ዳግማይ ሰላምታና ተቐበሉ ክቡራት ሰማዕትና፣ ንሰዓት ዝተዳለዉ ዜናታት ውሽጢ ሃገርን ወጻእን ዘቕርበልኩም ፊልሞን ዞሜ ኣርእስታቱ ክቐድም። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ኬንያ ኣብጺሑ። ኣብ ንኡስ ዞባ ባጽዕ ኣብ ምህናጽ ሓያል ሃገራዊ መንእሰይ ሰሚናር ተኻይዱ። ኣብ ምምሕዳር ከባቢ ሃዳሙ ንኡስ ዞባ ደቀምሓረ ማእቶታዊ ንጥፈታት ይካየድ ኣሎ። ጉጅለ ባህሊ ማእከል ስልጠና ሓይልታት ምክልኻል ንህዝብን ሰራዊትን ምርኢት ኣቕሪባ። ናይ ደሴት ታይዋን ናይ ምንጻል ውጥን ከብቅዕ መንግስቲ ቻይና ተሓሳሲቡ። ሩስያን ዩክሬንን ልዕሊ 200 ምሩኻት ከም ተለዋወጣ ማዕከናት ዜና ኣቃሊሐን። ዝርዝር ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 11 ሚያዝያ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ኬንያ ዊልያም ሩቶ ኣብጺሑ። መልእኽቲ ፕረዚደንት ኢሳያስ ኣብ ክልተኣዊ ዝምድናታትን ዞባዊ ምዕባለታትን ዘተኮረ እዩ። ኣብቲ ኣብ ናይሮቢ ኣብ ዝርከብ ቤተ መንግስቲ ዝተኻየደ ርክብ፣ ፕረዚደንት ዊልያም ሩቶ ብዛዕባ ህልው ምዕባለታት ዞባ ቀርኒ ኣፍሪቃን ምብራቕ ኣፍሪቃን ከምኡውን ዞባዊ ውድብ ኢጋድን ዝሰፍሐ ዞባዊ ምትሕግጋዝን ብዝምልከት ምስ ዞባውያን መራሕቲ ብዛዕባ ዝገበሮ ምምኽኻር ንልኡኽ ኤርትራ መብርሂ ሂቡ። ፕረዚደንት ሩቶ ብተወሳኺ፣ ኬንያ ምስ ኤርትራ ዘለዋ ምትሕብባር ንምድንፋዕ ዘለዋ ድሌትን ድልውነትን ድሕሪ ምርግጋጽ፣ ክልተኣዊ ሓባራዊ ኮሚሽን ምትሕግጋዝ ኣብ ዝቐረበ እዋን ክራኸብ መምርሒ ሂቡ። ኣብቲ ርክብ ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም ተረኺቡ ነይሩ። ፕረዚደንት ኢሳያስ ኣፈወርቂ ካብ 8 ክሳብ 10 ለካቲት 2023 ኣብ ኬንያ፣ ፕረዚደንት ዊልያም ሩቶ ድማ ብ9ን 10ን ታሕሳስ 2022 ኣብ ኤርትራ ምብጻሕ ምፍጻሞም ዝዝከር እዩ። ቤት ጽሕፈት ሃማመተኤ ኣብ ንኡስ ዞባ ባጽዕ ህንጸት ሓያል ሃገራዊ መንእሰይን መድረኻዊ ብድሆታቱን ብዝብል ኣርእስቲ ብ9 ሚያዝያ ሰሚናር ወዲቡ። ነቲ ሰሚናር ዝሃበት ኣብ ማእከላይ ቤት ጽሕፈት ሃማመተኤ ሓላፊት ምክትታል ዞባታት ወይዘሪት ሄለን ኣሚነ፣ ማሕበር መንእሰያት ብኹለንትንኦም ብቑዓት ንክኾኑ ምስ ናይ ስራሕ መሻርኽቲ፣ ወለዲ፣ ኣካላት መንግስትን ግንባርን ብምትሕብባር ኣብ ቀጻሊ ጻዕሪ ከም ዝርከብ ብምጥቃስ፣ ኣብ ዝተፈላለየ ደረጃታት ውዳበ ዝርከቡ መንእሰያት ኣብ ኮማውን ሃገራውን ጉዳያት ዝገብርዎ ዘለዉ ንጡፍ ተሳትፎ መርኣያ ምዃኑ ኣብሪሃ። ወይዘሪት ሄለን ኣስዒባ፣ ሃማመተኤ ኣብዚ መድረኽ እዚ ቀዳምነት ሂብዎም ዘሎ መደባት ምንቃሕን ምውዳብን ድሕሪ ምዝርዛር፣ ፖለቲካዊ ትምህርቲ፣ ሓባራዊ ዘተ፣ ሰሚናራትን ዋርሳን፣ ምድላው መጎሳጎሲ ጽሑፋት፣ ከምኡውን ማእቶትን ዑደትን ብዕቱብ ክስርሓሎም ምዃኑ ገሊጻ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዳዊት ተኽሎም ብግድኡ፣ መንእሰያት ኣብ ዝተፈላለየ ውዳቤታት ማሕበር ተጠርኒፎም ንጥፈታቶም ብምሕያል ጽልውኦም ኣብ ሕብረተሰብን ሃገርን ከዕዝዙ ተላብዩ። ተሳተፍቲ ድማ ንቕሓቶም ዘበርኽ ተመሳሳሊ ሰሚናራት ክድፈኣሉ፣ ከምኡውን ሞያዊ ስልጠናታት ክውደብ ዝብልን ካልእን ርእይቶታት ሂቦም። ኣብ ምምሕዳር ከባቢ ሃዳሙ ንኡስ ዞባ ደቀምሓረ ብፍግረ መሬት ተሃስዩ ወቕቲ ክራማት ብርቱዕ ውሕጅ ብምውራድ ንነበርቲ ከሸግር ዝጸንሐ ከባቢ ንምፍዋስ ወፈራታት ይካየድ ኣሎ። በቲ ኣስታት ሰለስተ ኣዋርሕ ዝገበረ መደብ ዛጊት ልዕሊ 1800 ሜትሮ ዛላታት ክስራሕ ከሎ፣ ኣብ ክራማት ኣግራብ ዝትከሎ ልዕሊ 600 ጎዳጉዲ ከም ዝተዳለወ ወኪል ኤሪና ሓቢሩ። ከም መቐጸልታ ናይዚ ብ8 ሚያዝያ 250 ተምሃሮ ኣሕዳሪት ቤት ትምህርቲ ሰውራ ምስ ህዝቢ ሓቢሮም ዘሰላስልዎ ዕማም ኣዝዩ ውጽኢታዊ ከም ዝነበረ ዝጠቐሰት ኣመሓዳሪት ምምሕዳር ከባቢ ሃዳሙ ወይዘሮ ኣበባ ባህታ፣ ህዝቢ ንዘርእዮ ዘሎ ተሳትፎን ወንን ሞጒሳ። ጉጅለ ባህሊ ሳዋ ናይ ማእከል ስልጠና ሓይልታት ምክልኻል ኤርትራ ኣብ ዞባ ደቡብ ኣብ መደባት ልምዓትን መኸተን ተዋፊሮም ንዝርከቡ ነበርቲ ዝተፈላለያ ንኡስ ዞባታትን ሰራዊትን ምርኢት ኣቕሪባ። እቲ ካብ ዕለት 27 መጋቢት ክሳብ 6 ሚያዝያ ዝተኻየደን ኣነቓቓሒ ደርፍታትን ግጥምታትን ዘጠቓለለን ምርኢት ኣብ ጎስጓስን ምዝንጋዕን ዘተኮረ ኮይኑ፣ ኣብ ማይ ድማ፣ ማይ ምነ፣ እንዳ ገርጊስ፣ ምድፋእ ዋልታ፣ እንዳ ኣባ እስቲፋኖስ፣ ጸሮና፣ ገለባ፣ ሰርሓ፣ መነኩሰይቶን መደረን እዩ ተኻይዱ። እቲ መደብ ንኽዕወት ተራ ናይተን በብኸባቢኡ ዝርከባ ኣሃዱታት ሰራዊት፣ ከምኡውን ኣመሓደርቲ ንኡስ ዞባታትን ሓውሲ ከተማታትን ልዑል ምንባሩ ኣካየድቲ ናይታ ጉጅለ ባህሊ ሓቢሮም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ናይ ደሴት ታይዋን ናይ ምንጻል ውጥን ከብቅዕ ኣብ ምርግጋጽ ሰላምን ርግኣትን ወሽመጥ ታይዋን መሰረታዊ ምዃኑ መንግስቲ ቻይና ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ቻይና ብ10 ሚያዝያ ኣብ ዝሃቦ መግለጺ፣ ደሴት ታይዋን ንምንጻል ዝውሰድ ዝኾነ ውሽጣውን ግዳማውን ስጉምቲ ንሰላምን ርግኣትን ናይቲ ዞባ ብኸቢድ ከም ዝጸልዎ ክዝንጋዕ የብሉን ክብል ሓቢሩ። መንግስቲ ቻይና ነዚ መጠንቀቕታት እዚ ዘቕርብ ዘሎ፣ ኣብ ወሰናስን እታ ልኡላዊት ኣካል ሃገሩ ዝኾነት ደሴት ታይዋን ዘካይዶም ብቐጥታዊ ተኹሲ ዝተሰነየን ወተሃደራዊ ልምምድ ብ10 ሚያዝያ ኣብ ዝተዛዘመሉ እዩ። ሰራዊቱ ኣብ ልዕሊ እታ ደሴት ናይ ኣየርን ባሕርን ቅልጡፍ ከበባ ናይ ምክያድ ልምምድ ከም ዘካየደ ዝጠቐሰ ሚኒስትሪ ምክልኻል ቻይና፣ እቲ ልምምድ ድልውነትን ምውህሃድን ናይ ዝተፈላለያ ኣሃዱታት ኣብ ምሕያል ሓጋዚ ምንባሩ ገሊጹ። ከም ኣካል ናይቲ ልምምድ፣ መራኽብ ኲናት ቻይና ንመስመር መጓዓዝያ ባሕሪ ወሽመጥ ታይዋን፣ ነፈርቲ ኲናት ድማ ንክሊ ኣየር እታ ደሴት ብ10 ሚያዝያ ኣብ ከበባ ኣእትየንኦ ከም ዝወዓላ ተገሊጹ። ኣሜሪካን መላፍንቲ ሃገራት ምዕራብን ገስጋስ ሃገሩ ንምዕንቃጽ ኣብ ከበባ ንምእታዋ ዝገብርኦ ዘለዋ ምንቅስቓስ ተሪር መልሰ ግብሪ ከም ዝወሃቦ እዩ መንግስቲ ቻይና ብተደጋጋሚ ዘጠንቅቕ ዘሎ። ሩስያን ዩክሬንን ብዝበጽሐኦ ምርድዳእ ልዕሊ 200 ምሩኻት ከም ተለዋወጣ ተቓሊሑ። ኣፈኛ ሚኒስትሪ ምክልኻል ሩስያ ብ10 ሚያዝያ ኣብ ዝሃቦ መግለጺ፣ 106 ኣባላት ሰራዊት ሃገሩ ነጻ ከም ተለቁ ኣፍሊጡ። ሓለቓ ስታፍ ሰራዊት ዩክሬን ብወገኑ፣ ብሩስያ ተቐይዶም ዝጸንሑ 100 ኣባላት ሰራዊት ሃገሩ ከም ተፈትሑ ሓቢሩ። ምልውዋጥ እሱራትን ሬሳን ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር፣ ኣብ መንጎ ክልቲአን ሃገራት ምትሕብባር ካብ ዝግበረሉ መዳያት ሓደ እዩ። ኲናት ዩክሬን ብሰላማዊ ዘተ ክፍታሕ ህጹጽ ስጉምቲ ክውሰድ ሩስያ፣ ቻይና፣ ቤላሩስን ካልኦት ሃገራትን ዘቕረብኦ ጻውዒት ዛጊት ሰማዒ እዝኒ ኣይረኸበን ዘሎ። በንጻሩ፣ ሃገራት ምዕራብ ንዩክሬን ዝገብርኦ ናይ ዕጥቅን ስንቅን ደገፍ ብዓይነትን መጠንን ኣዛይደንኦ ከም ዘለዋ እዩ ዝግለጽ። መንግስቲ ዩክሬን ብመሰረት ዘውጽኦ ወግዓዊ ስታቲስቲካዊ ጸብጻባት፣ ኲናት ዩክሬን ካብ ዝውላዕ ልዕሊ 1 ሚልዮን ትሕቲ ዕድመ ዝርከብዎም 7 ሚልዮን ዩክሬናውያን ኣደዳ ምምዝባልን ስደትን ኮይኖም ኣለዉ። ዜና ንምዝዛም ኣርእስታቱ ክደግመልኩም። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ኬንያ ኣብጺሑ። ኣብ ንኡስ ዞባ ባጽዕ ኣብ ምህናጽ ሓያል ሃገራዊ መንእሰይ ሰሚናር ተኻይዱ። ኣብ ምምሕዳር ከባቢ ሃዳሙ ንኡስ ዞባ ደቀምሓረ ማእቶታዊ ንጥፈታት ይካየድ ኣሎ። ጉጅለ ባህሊ ማእከል ስልጠና ሓይልታት ምክልኻል ንህዝብን ሰራዊትን ምርኢት ኣቕሪባ። ናይ ደሴት ታይዋን ናይ ምንጻል ውጥን ከብቅዕ መንግስቲ ቻይና ኣተሓሳሲቡ። ሩስያን ዩክሬንን ልዕሊ 200 ምሩኻት ከም ተለዋወጣ ማዕከናት ዜና ኣቃሊሐን። ዜና ኣብዚ ይፍጸም።